ቻይና፣ ኣቲ በጋል ቻይና፣ እንታይ ትገብሪ ሕጂ? በጨጭ ዝኾነ ግዜ በጨጭ። ኣብ ማሕበራዊ ሚድያ ምስ ሰልጠነ ተታሒዙ ሓድሽ ሓበሬታ እንዳተሰራጨወ ይርከብ። ኣብ ትግራይ ብኣባላት ስለያን ድሕንነትን ኤርትራ መጥቃዕቲ ከም ዝተፈነወ እዩ ዝግለጽ ዘሎ። ሰልጠነ ማለት ንዓይ ክሞት ኣብ ዝቐረብኩሉ ሰዓትስ ካልኣይ ህይወት ዝሃበኒ እዩ። ኣብቲ ሰዓት ንሱሲ ካብ ሓፍተይ እንዳጠመየት ስቕ ኢለ ዝሪኣስ ክመውት ዝሓሰብኩሉ ግዜታት ነይሩ እዩ። ዋው። ዮ ወሳብ፣ ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እየ፣ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት እኒኡ። ሓደሽ ቤተሰብ ታሊኹም ኩልኩም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገርኩም ጀምሮ ንኸድ እስከ ናብ ቪድዮና። እስኪ ኣሕዋት፣ መጀመሪት ቪድዮና ትኾን እስኪ ብዛ ዝደላ ቪድዮ እስኪ ንጀምር። ከም ሓሽኩምቲ፣ እሺ። በልኪ ሕጂ ሓሙኽሽቲ። ሕጂ ጽቡቕ ኣምጽእ። ሓሙኽሽቲ፣ እሺ፣ ዋው። በይና ሸምዲድያ? ሓሽኹምቲ? ሓቃ ድያ ትጻወት ዘላ መሲሉ ሓሽኹምቲ። ጸኒሑ። ሓቃ ኣይትክእላን እያ። ከመይ ትገብሪ መሲልኪ ኑኑየ? ረኢ፣ እንታይ ትገብሪ ናኑ? ብሓሙ ሕዝያ፣ ሓሙ። ሓሙ ምሽ ኣሎ? ሓሙሽኽቲ፣ ሓሙኸሽቲ። እወ፣ ሓሙ በል እሞ፣ ሽዑ ኸሽቲ ትውስኽላ። ሓሙሽኽቲ። ናይ ሓሽኹምቲ። ሓሙ በሊ፣ ሓሙ። ሓሙ። ኹሽቲ። ኹሽቲ። ሓሙ ኹሽቲ። ሓሙ ኹሽቲ። ወይ ጉድ፣ ማት ሰብ ሰሚ ገይሩ ከምዚ ሓሙኽሽቲ ማለት እዩ። እስኪ ስኹም እስኪ ሓሸኹምቲ፣ ሓሙኽሽቲ፣ ሓሙኽሽቲ ማለት ሰሚ ገይሩ እያ በቃ። እስኪ ብቻ ሓራር ሰብ ለዓብዮ ሰብ የለ እዩ። ንቐጽል እስኪ ናብ ቪድዮና። እቲ ክበኪ ገንዘብ እዮም ወሲዶምሉ። እዚ 20,000 ዶላር፣ እዚ 200,000 ናይ ኮሮነር ገለመለ። ደሓን፣ ሕጂ ግን ኣታ ሰብ ዝወሰድካሉ፣ እቶም ካልኦት ዝወሰድኩምሉ ስእልኹምን ገለመሌኹምን ሂብና ኣሎ። ስእሊ ናትኩምን ናይ ፋሚሊኹምን ኣብ ዓለም ኣውፂና ከይዘርጋሕናኩም ከለና ገንዘብ ናይ ሰብ ኣይትውሰዱ። ገንዘብ ናይ ሰብ ገንዘብ ወሲድኩም ኣብ ደይ ሕማሙ ብፂሕኩሞ። ፅቡቕ ዶ እዚ? ኣነ ኸዓ ሓንቲ ክዛረብ። ሓሚሙሲ ተጸጊሩ እኳ እዩ ክሕግዞ፣ ኣብ ፑሽ ክገብሮ። ንሓወይ ካይመኸርኩ፣ ንሓብተይ ካይመኸርኩ፣ ካብ ኣካውንተይ ሂበ ግዳ ክገርመኪ። ሰብ ክኸውን ኣብ ደረጃ ክበጽሕ ልበይ ሕርድ ኣቢሉ ሰይርኒ ዘሎ። በሊሐ ሰርሐ። ኣብ ሶሻል ሚድያ ምስ ወጸኻ ከማን ንዓና ረኺብካና፣ ኣሕዋትካ ረኺብካ። ብምሉእ ህዝቢ ኤርትራ ከዓኒ እታ መጀመርያ ዝወጻኻላ ሙሉእ ህዝቢ ኤርትራ መዓት መሰጅ ንዓይ ሰዲድለይ፣ ሙነ ሓግዝዮ፣ ሽም ክጽዋዓኪ ነይሩ፣ ሽም ክጽዋዓኪ ነይሩ። ኣነ ኸኣ ስለ ዘይፈለጥኩኻ እየ ጓል ጸሪኻ ኢለ ሓዃኺረካ። ስርዓት። ጸገም ዝበሃል የብልናይ። ድምጸይ ኣብዚ ኩላትኩም ሕጂ ድምጸይ እዚ ርኢኹም ኣለኹም። ብሽግረይ ኦፐሬሽን ድምጸይ ዝገበርኩ ኢላ እዩ ጎረረይ። ሞኔ። ንገሮም ደሓን። እዚ ጎረረይ ኣነ ድምጸይ ክዛረብ ደስ ዝብለኒ። ናይ ጎረሮ ጸገም ኣለኒ ኣሕዋተይ መዓረይ። ድምፀይ ከምዚ ክትብሉ ከለኹም ኣነ ሽግር ብዙሕ እየ ሽግር የሕሊፈ። እዚ ካብ ገዛይ ካብ ዝወፃኹነ ፅቡቅ ኣይረኸብኩን። ኣነ ሕንቁቕ ደስ ዝብሉ ስድራ ቤት ዘዕበውኒ እየ። ካብ ረኸባ ስድራ እየ መፅአኒ። ከይትበኪ ሕጂ። ከይትበኪ። ኢሞሽን ኮይነ ሞሬ። ኖ፣ ኖ፣ ሕጂ ከይትበኪ ዓወተይ። ብቻስ ከም ዝረአኹሞ እዩ ዝመስል እዚ ቪድዮ። እዚ ሓውና እዚ ማለት ለዕርኽቱ ወይ ቤተሰቡ ክኾን ይኽእል እዩ። ቅርሺ ኣለቂሕዎ ምናምን ካብኡ ክሒዶሞ ቅርሺ ይነው ኢሎሞ። ማርያም ሰብ ሓደ ሓደ ግዜ ይገርመካ። ዝኾነ ለሚኑ ይልቅሐካ፣ ለሚኑ ይወስድ እሞ ቅርሺ ካብኡ ንስኻ ትወስደ ግን ቴንኪዩ እኳ ኢሉ የምልሰልካ። እግዚኣብሔር ንሓደ ሓደ ሰብ እኒኦ በተለይ በቃ እና ብጣዕሚ ገራሚ። ማለት ተለቂሕናማ ግዴታ ንህብኔና ወይ ቴንኪዩ ትብለኒ ኢካ ዝለሃካ ሰንበ እንታይ እኒኦ እንዚአን ቅርሺ ስለምንታይ ኢኻ ምስለኒ ምናምን ድብል ሰብ ኣይሳኒ። ብቻ እሱ ሓሳብኩም ኮሜንት ላቐመጥኩምና ዝወዲ። እስኪ ንቐጽላ ቪድዮና። ሕጂ ሕፅር ክነብሮ እቲ ጉዳይ። ኣይደለኽን ዲኺ ወይ ደልየ? እዚኣ እንዳ፣ እዚኣ ምፍልጥኒ ሽዑ ውሳነኻ ሕና ክንውስን። እንታይ? ከም ቃል ክትነግረኒ። ትኣትዊ ዲኺ ትኣትውኒ? ሽዑ። እስዕመኪ፣ ትስዕምኒ። አ! ኣምታይ? ንሰዓዓም። እሱ ኣምታይ? ኣብ ደስ በለኪ። እወ። እም? ወይኔ ፈጣሪ፣ ኣብ ደስ በለኪ። ኣይትከልሰይ። ኣንተ ወደ ሰለም ጽዒመካ እኮ። ወይ፣ እዚኣ ሓንቲ ሕቶ ሓተኪ። እዋ፣ ኣንተ ወደ ሰለም ፍቕሪ፣ ፍቕሪ ርጉም። ማት ፍቕሪ ዶ ይኾን ኢልኩም ኢኹም? ጽዒመካ፣ ሽዑ ካልኣይ ግዜ ኾንካ፣ ሕጂ ኣብ ደስ በለኒ ትጽዕመካ። ድሓር ኣብ ደስ በለክ በለኒ ትጽሊ። እወ፣ በዚ በዚኣ ተኣቱ ዲኻ፣ በዚኣ ተኣቱ ዲኻ፣ በዚኣ ተኣቱ ዲኻ? እወ፣ ኣንተ ሰለካ ሲ ኣብ ደስ በለክ በለኒ። በዚኣ ተኣቱ ዲኻ፣ ተኣቱ ዲኻ? እወ ወይ ኖ፣ ኖ። እታ መልሲ ሓንቲ። እወ፣ እዚኣ ኣትየ ክስዕመካ ሲ ኣብ ምንታይ ኣብ ደስ በለኒ? እሞ ኣነ ሕጂ ሰብኣይ እንዳሓተትክኒ ግን ስለምንታይ ከምዚ ዶ በዚ ዶ ኢለ ኣነ ይሓተትክኒ። ሕጂ ስማዕ ጓል ሽኮር፣ ኣነ ድብለጥ ሰብ ክጸልእ መዓት እዩ። እዚኣ ክነግረኪ ጠባይ ከ ጽቡቅ ገይረ ክርዳእኪ። ኣነ ከም ዝተበላጻ ሰብ ሕጂ ንኣብነት፣ ኮሪኻ ኣለኻ ኢልክኒ፣ ሰሓቕ ኢልክኒ፣ ንምንታይ ክስሕቕ ኢለ ኣይሓተትኩን። በቃ እንተ ደልክኒ ብደረጅ ተስሒቐ ማለት እዩ። ሕጂ ኣነ ሓንቲ ሕቶ ይሓተክ፣ እዚኣ ትኣቱ ኣይትኣትውን? ዋ፣ እቶም ሰባት ሰዓምኒ ኢልካ ዶ እንትን እኒኦ እዩ? ዋ፣ ኣብ ቲክቶክ ገለ ይካየድ ኣሎ ይብለና ኣሎ ዝለና እስኪ። ቀሪበ። ቀሪበ ኣነ። ኣቦ ኣናት ቀሪበ ኣለዉ። ኣዎ፣ ማለት እዩ። መፂልኩ፣ ከምዚ ጌርካ፣ ክትክን ምሻሉ፣ ክትክን What? ምሻሉ። ክጠውየኪ? ኖ፣ ኖ። እንታይ ደኣ? ከምዚ ኢልካ ምሽ፣ ከምዚ፣ ከምዚ፣ ከምዚ ዝተባህለ። ኣይ። እዚ ናይ ሳዋ? ናይ ሳዋ፣ ህ። ወላ ሕጂ ከምኡ። ኧረ፣ ዋ። ኧረ፣ እዞም ሰባት እንታይ እዮም ዝኾኑ ዘለዉ? ለግጥ ድዮ ዘለዋ? እሱ ከምዚ ገይሩ ክሓቑፋ ይደሊ ኣሎ። እሳ ለለ ከምዚ ገይርካ፣ ከምዚ፣ ከምዚ ማለት እዩ። ኧረ ሕደጋ በይዛ ክናዋልድ፣ እግዚኣብሔር ሕደጋ። ዋ፣ እንታይ እዚ? ማለት እሱ እኮ ከምዚ ገይሩ ክሓቑፋ፣ ቀሪበ መጻኹ፣ መጻኹ ሓቋፍኪ ምናምን ምናምን ይብላ። ኧረ፣ ሕደጋ። ሮማንቲክ ኣይተበላሽወኒ። እንታይ ክትብል ዘለኻ? ሮማንቲክ ኣይተበላሽወለይ። ዋ፣ እዚ ኧረ። ሮማንቲክ ዘይኮነ፣ እዚ እኮ ዳዕዋ እዩ። ሮማንቲክ ኣይተበላሽወለይ። ዋ። ቢኒ፣ እሺ፣ ጉዳይ ከይድካኒ? ሮማንቲክ ኣይተበላሽወለይ። ጉዳይ ክትምጻእ። ኖ፣ ኖ፣ ንዓ ሮማንቲክ ኣይተበላሽወለይ። ኪዲ ወዳእክኒ፣ ኪዲ ወዳእክኒ፣ ወዳእክኒ ናይ ኣኽ። ዋ። ኣይተበላሽወለይ። ምስኪናይ ተወዲዮ ነይርኪ፣ እ? ከይወደአ ወፂኡ። ግደፍና። ንዓኻ ሳብ ሕቑፋ ኣትያ ዶ ንማሙቕ ገለ ኢልና ንሓስብ ጸኒሕና። ግደፍና እስኪ ግደፍና፣ ቋዕ። ግደፍና፣ ግደፍና፣ ተመሊሰ ኣለኹ ኣብቲ ዓራት ይባዕ። ሰሚዕኹሞ ዲኹም? ኣብ ሕቑፎ፣ ኣትየ ክማሙቕ እየ ሓስየ ነይረ ኣነ፣ ግን ለይወደትኒ ወፅየ ይብለና ኣሎ። ተወዶ፣ ተወዶ ነይርዋ። እ? ተኣምር እዩ፣ ትምሳል። እንታይ ኮይኑ እዩ ዝሃድም ዘሎ ግን? ኣታ ተኣኻኺብና ዳ፣ ደሓን ዲና ዳ? እዋእ እንደ፣ እንታይ ከም ዝኾነ እንታይ ፈይጠልካ እኒአ? ወፂኡ። ኣንታ ወዲ ዘርኡ። ኣብ እኮ ጸኒሐ ኣነ ዋላ። እንታይ እዩ መልኣኽ ዝረኣየ ሸይጣን መሲሉ ካባይ ዝሃድም ዘሎ? ኣይፈሊጠልክን። ንባዕለይ ዋላ ክልተ ነገር ኮይናሃኒ። እዚኣ እንዶ፣ እዚኣ እታ ዲናና፣ ዲያና። ያስ። ኣይ፣ ወዲ ዘርኡ ምጻን፣ ምጻን ወዲ ዘርኡ ዓይነይ፣ ምጻን፣ ምጻን፣ ምጻን። ኣነ ኣባ ዛርበና። ኣንታ ዳዊት ተኾንካ ካባይ ትሃድም ኣለኻ? ዋ። ብደው ቅጥፍ ዳዊት ኣይትበልኒ። ተኾንካ ትሃድም ኣለኻ ካባይ? ዋ፣ ሓንሳብ ኣባ ግደፉኒ በይነይ ክዛረብ ኣብዚኣ። ኦ፣ እሺ፣ እሺ። ኦኬ፣ ዳዊት ዓርከ ተዛረብ፣ እሺ፣ ተዛረብ። ያ፣ ወዲ ዘርኡ ክዛረበ ዶ ኣለኹ? እሺ። ንዓ ዳዊት። እወ፣ ንፍዕቲ፣ ንፍዕቲ፣ ኣንበሳ፣ ተነፍዕቲ፣ ስኸ። ኣታ ትሰምለይ። ዋ። ስኸ፣ እወ፣ ስኸ ትኣትውያ ጉድጓድ። ኣንበሳ፣ ኣይ፣ እስከ ወጽእ፣ እስከ ወጽእ፣ እስከ ወጽእ። ወዲ ሃይለ ሓንሳብ ጽናሕ። ወዲ ሃይለ ንዓባ ገጽካ ናፊቕናዮ ኣለና። ወጽእ በረኸተይ። ኣንታ ወዲ ሃይለ ሓንሳብ ጽናሕ፣ በጃኻ በዚ እንዳሰደዱ ክወጽእ። ኣነ ጓል ተኽሉ ዶ። ዋይ፣ ሕራይ ወጽእ እንዶ። ግን ኣይትፍርሃኒ፣ ማዕረ ኩሉ ዘይትፍርሃኒ። ዋ። ኣንታ ሓጸላ እኳ፣ እንታይ ክፈርሓልኪ ንዓኺ፣ እንታይ ሓጺን ለበስ ኮንኪ ክፈርሓልኪ? ሕጂ ሕማቅ ከይዛረቡ ክስሕቁ ኢለ ኣነ ብለኩም። ግደፎ ዳይ። ነይ፣ ኣንታ ወዲ ዘርኡ፣ ሓንሳብ ክንዛረበካ ናይ በይንኻ። ጽፍርኻ ኣሸጊርኒ ጓለይ ንዓይ። እ? ወዲ ዘርኡ ንዓይ ባውጃኹም ውጹለይ ንስኹም። ጽፍሪ ኣሸጊርክን፣ ኣሸጊርክን፣ ስኽኻ ንዓይ ተሸግርኒ ኣለኻ፣ ሓንሳብ እባ ውጹ በጃኺ። መዓት ለይቲ ወፅሉ። ሕዚ ኣሳቕያ፣ ኣሳቕያ ብፍቕሪ ወዲቓ ኣብ ዝኾነ ሰዓት በቃ ብጣዕሚ ተበላሽዩ ነይሩ። ካብኡ ሕዚ ክምለስ እያ። ዋ፣ ከቢድ እዩ እኒአ ዳዊት ብቻ ከም ትሪኦ ዘለኹም። ብጣዕሚ መዓንጣ ቁፅሪ 8። እንታይ ማለት? እስኪ ርእሰ ተኣማንነት 10 ካብ 10፣ ጽባቐ ግና 0። ቁመና ክትምካሕ ኣሎ? ብጣዕሚ መዓንጣ ቁፅሪ 8 ዝብል እኒኦ ደርፊ ምሽ? ንዓይ ዝተደረፈለይ ዝመስለኒ። መዓንጣ ቁፅሪ 8? What? ንዓኺ ጠሚተ ዝላ ኣንቲ ደርፊ ንዓኺ ማለት እዩ። የስ። ኦኬ፣ እሺ፣ ዝገርም ኣይድያ እዩ እኒኦ ሎማዓንቲ። እሺ፣ ዝኾነ ጌም ከጫወተኪ። ካል። ኦኬ፣ እሺ፣ ብጣዕሚ ካብቶም ብቁመና ዝፈትኹ ኣወዳት ትድውሊ ምሽ? ብቁመናኺ ኢና ንፈተኪ ተኢሎምኺ፣ ኣነ ሎማዓንቲ ሽልመኪ ኣለኹ ኣብ ቅድሚ ፋሚለይ ማለት እዩ። ጸገም የብሉን። ኣብዚ ሓቢልካ ትሽልመኒ ኢኻ ማለት እዩ። ኦኬ፣ እሺ፣ የብለይ። ሳሚ ሽኮር። እስኪ ርእይዋ እንታይ እያ ትመስል ኣሕዋት? ማለት እንታይ ዓይነት ቁመና እዩ እኒኣ? ወይ እዚ ታሕተዋይ የርእዩና። ዋ፣ እንታይ ኢኹም ኮይንኩም ኣሕደ ቪድዮ ሒዛኹም ባ? ወይ ታሕታይ የርእዩና እምበይ፣ እዚኣስ እንታይ ዓይነት ቁመና እዩ እኒዋ? ዋ። ሄሎ፣ ሰላም ዲ፣ ደሓን ዶ? ኣለና እሞ ኸ? ስና ርእይዋ ማእኸላ ዝኾነት ፊፆ እኒኣታ። ኣነ እኳ ይሕሽ ንእሽተይ ካብኣ ማለት እዩ። ከመይ ደሓን ዲኻ? ኣለና መዓረይ፣ ከመይ እኒኢኻ? ሰላም ኣለና። ስማዕ እንዶ ሳሚዋይ። ሳሚዋይ። ካባይስ እንታይ ትፈትወለይ ባ? ማለት? እንታይ ማለት? ካባይስ እንታይ ትፈትወለይ? ሬና። ካባኺ ምንም ዝፍቶ ነገር የብልክን። ዋው። ዋ። እንታይ ደኣ ኮንካ? ሓኩ እንታይ ዝፍቶ ነገር እኒሄዋ ኣሕዋት? ማለት ሕዚ እኮ ሙሉእ ነብሳ ተሪኦምና ቢያንስ ቻፓ ምናምን ተሃልይዋ ዝፍቶ ነገር እኒሄዋ ምናምን ኢልና ንሓዞ። ቢያንስ ገጽ ተለይብላ፣ መልክዕ ተለይብላ ታሕተዋይ ክሽፍነላ እዩ። እዚኣ እንታይ ዝሽፍን ነገር እኒሄዋ ኣሕዋት? ማለት ከም ሰብ እኮ ነኽብራ፣ ንፈትያ ኢና። ቁመናይ ብጣዕሚ እየ ዝተኣማመነሉ። መዓንጣ ቁፅሪ 8 ተባሂሉ ንኣየል ዝተደረፈ ምናምን ትብል ነይራ። ምንም ዝፍቶ ነገር የብልክን ዋላ ሓንቲ። እዚ ኩሉ ተድንቐኒ ከም ዘይነበርካስ። ወዮ! ወዮ! ግደፍ እንዶ ሳሚ፣ ቅርፀይ ገለ መለኸ። እዚ ኩላይ ቅርፂ። እምበር ምንም የብልክን ሓንቲ ነገር ነገር። ቁፅሪ 8። ወይ ጉድ፣ ታምር እዩ። ጀማሪ ሌባ። No, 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 no. ዋይ ሌባ! ሌባ ይኹንኺ ብራዘር፣ ሌባ ይኹንኺ። ዋታ ማ ትገብር ኣለኻ ጁባይ? ጁባኻ ማለት እኮ ጁባይ ማለት እዩ ብራዘር። ሎማዓንቲ ኣነ ይሰርቀካ፣ ናጋስኻ ትሰርቀኒ፣ ሃምካ ዓለም እናተሰራረቅካ እዩ ብራዘር። ከምዚኣ ዶ ጀሚርኩም? ጋውና ጅድ። ኣይ ዓውቸ፣ ፊልተር ኦሪጂናል። ናይና ጋይስ፣ እዛ ቆልዓ መን ይቐይሕ? ሓደ ሓደ ጸሓፉ። መን ይቐይሕ? እሳ እታ ሽምበይ ካብ ካልኣ ናይ እኮ ፊልተር እኮ እዩ። ማለት ብለይ ፊልተር ተትወፅእ እዛ ሓፍትና እዚኣ፣ ካብዚኣ ትገድድለ ትኽእል እያ። ኣይንፈልጣን። ታፕ ስክሪን። እዛ ጀበና ይትቐይሕ። መን ይቐይሕ? መን ይቐይሕ ጋይስ? መን ይቐይሕ? 27 ገይረ። እስኪ ኮመንት ላጸሓፍኩም። ኣነ እዛ ጓል እዛ ብዝለላ እዛ ጸላም እያ ትቐይሕ ኢለ እየ ዝሓስብ። ምኽንያቱ ናቲኣ ፊልተር እዩ ኣሕዋት። ማለት ንሽወለና ኢና ብኣካል ተትወፅእ ብኖርማል ብለይ ፊልተር ተትወፅእስ ሜቢ ማለት ትኾን ትኽእል እያ፣ ኣይንፈልጣን። እስኪ እዚ ኸ ንረኣዮ እስኪ እዚ ናይ ሓውና። ዘፍቀረት ልቢ ምስ ተጠልመት ኣብ ግዜ ለይቲ ከም ዘይትድቅስ እየ ዝፈልጥ። ሶ ኣፍቅራና እሞ ጥለማና። በቃ ኣነ ብሰንኪ ድቃስ ስራሕ ምኻድ ገዲፈዮ። ብሰንኪ ድቃስ ጅም ገዲፈዮ። ኣነ ጅም ክሰርሕ ደሊ ኣለኹ። ኣነ ስራሕ ክኸይድ ደሊ ኣለኹ። ኣፍቂርክን ጥለማና በቃ። ሓቂ ባይዞይ ኣፍቂርክን ጥለማና በቃ ድቃስ ስለላበይና ኣሎ። ብለይ ምንም ምኽንያት ድቃስ ስለላበይካ በቃ ቢያንስ ብኡ ክሕሽ ይኽእል እዩ። እና እዚ ነገር ዝተልኾነ ሓሪፍ ኢለ ይሓስብ እንዳ። እስኪ ንቐጽላ ቪድዮና። ብሩስሊ እንታይ ኢሉ ሓደ ግዜ፣ ከቢድ ህይወት ንኽትብድህ እምበር ቀሊል ህይወት ንኽትሓልፍ ኣይትጸሊ ኢሉ። ሕጂ ናብታ መርከብ ክንምለስ መታን እቲ ነገር ብሩህ ምእንቲ ክኸውን፣ ኣብታ መርከብ እናተጓዓዝካ ክልተ ነገር የድልያኻ እየን። ሓደ ኣንፈት። ምኽንያቱ ኣንፈታ ዘይትፈልጥ መርከብ ንፋስ ከማን ኣይሕግዛን እዩ ዝበሃል። ምኽንያቱ የማን ጸጋም ትጸፋዕ ኣንፈታ እንተፈሊጣ ክሕግዛ ክእል ዘይክሕግዛ ክእል። ስለዚ ካብ ፍጥነት ንላዕሊ ኣንፈት እዩ ኣገዳሲ። ኣብ ዝኾነ ይኹን ነገር እዚኣ ኣስተውዕሉላ ኢኹም። ካብ ፍጥነት ንላዕሊ ኣንፈት ኣገዳሲ እዩ። እታ ካልኣይቲ ኸዓ እታ መርከብ መብዛሕትኡ ግዜ ትጠልቀሉ ምኽንያት በቲ ኣብ ዙርያኣ ዘሎ ማይ ዘይኮነ እንታይ ደኣ በቲ ናብ ውሽጣ ዝኣቱ ማይ እዩ። ስለዚ ናብታ መርከብ ንመን ትጽዕኑ ጽቡቕ ጌርኩም ኣስተውዕሉ። ሎቢባ። እቲ ካብ ልቡ ዝፈትወኪ ሰብ ክኹርየኪ ወይ ክበኣሰኪ ይኽእል እዩ። እመንኒ፣ ገዲፍኪ ግን ኣይክእልን እዩ። እስኪ እዛ ነገር እዚኣ ሓቂ ተኾይና እስኪ ኮሜንት ሓሳብክን እንዳገለጽክን፣ ኣጓላት ኣዋልድ ማለት እዩ። እስኪ ንቐጽል። እንኳዕ ናብ ልብኺ ተመለስኪ ሓፍተይ ይብሉና ኣሎ ፊሊ። እንታይ ዝበለ ትዕግስቲ እዩ ገሪሙኒ። መጀመርታ መጀመርታ። ዘይትፈልጥዋ ሰባት እዛ ቅድሚ ሰለስተ መዓልቲ ቅድሚ ኣርባዕተ መዓልቲ ክኾን እዩ ማለት ንጎይታ ላተፃረፈት ምናምን ነበረት ጓል እያ። ሕዚ ናብ ልባ ተመሊሳ እኒኣ። ብጣዕሚ ደስ ዝብል ኣይጋገ ሰብ ስለሌለ እስኪ ንረኣያ። እንኳዕ ናብ ልብኺ ተመለስኪ ዝሓፍተይ ማለት እዩ። ቀፂለ ከዓ በቲ ዝተገበረ ነገራት ብዙሓት ሰባት ተቆጢዖምን ሓሪቖምን ነይሮም። ሕጂ ካብ በንፃሩ ካብ ብዙሓት ሰባትን ክሕጎሱንን እንኳዕ ናብ ደሓን መፃእኪ እንኳዕ ናብ ልብኺ ተመለስኪ ከም ዝብሉኺ ከዓ ርግፀኛ እየ ማለት እዩ። እንደገና ከዓ ናብ ልብኺ ከም ትምለሲ ኣነ ኣብዚ ማስ ሜድያ መፂእ ኣይተዛረብኩሉን እምበር ብእውነት ብዙሕ ሓሳበይሲ ምሉእ ብምሉእ እተኣማመን ነይረ ማለት እዩ። ከምዚ ኣብ መገዲ ገለስ ሓንቲ መዓልቲ ቀሪታ ከም ትሓትት ከምዚ ናብ ልባ ከም ትምለስ ኢለሲ የብል ነይረ ብእውነት ኣብዚ ማስ ሜድያ ክዛረበሉ ኣይደለኹን። ግን ሓደ ነገር ክርዳኣና ዘለዎ ኣሕዋት ማለት እዩ። ንሓደ እምነት እንተ ደኣ ደይንኣምነሉ እንተኮይና ስለምንታይ ነናሽዎ? እስኺ ኣብቲ እምነት ናይ ትኣምኒ እወ ምስ ረስፔክት ጌርኪ ምሳና ትነብሪ ምሳና ትፃወቲ ዝኾነ ክትብል ትኽእል እኮ ኢኻ። ግን ኣብኡ ወሪድካ ደይምንሻ ከምዚ ይባ ከምዚ ከምዚ ኢልካ ዝኾነ ነገር ሕማቕን ፅቡቕን ደይምዝራብ ማለት እዩ። ንከምዚ ክብል ፈቱ ማለት እዩ። እቲአን ኣሕዋትና እውን ሕጂ ተሪፍክን ዘለኽን ናይ ግዜ ሕቶ ደኣ እምበር ክትምለሳ ምዃንክን ርግፀኛ ቅሬታ ከም ትሓታ እዚስ ንፍሉጥ ነገር እዩ ማለት እዩ። ስለዚ ሓፍትና እንኳዕ ናብ ልብኺ ተመለስኪ ክብለኪ ፈቱ ማለት እዩ። ስለዚ ኩሉ ግዜ ክንዛረብን ክንገብር ከለና ክልተ ግዜ ሓሲብና ተገበርናዮ ይሓይሽ። ተጋጊኹም ኢላ ንሕና ንጋግየሉ ኣብነት የለን። እንኳዕ ብደሓን መጻእኪ ክንብለኪ ንፈቱ ማለት እዩ። ኣብ እምነትኪ ጽንዒ። እስኪ ብቻ ከምዚ ዝሰማዕኹም ወይ ዝሓፍትና ናብ ልባ ተመሊሳ እኒኣ ከም ዝበሎ ፊሊ ማለት ሓደ ሰብ ሕዚ ኣብዚ ናቱ ሃይማኖት ኮይኑ ንካሊእ ሃይማኖት ኣነ ክነቅፍ የብሉ ኢለ ይሓስብ። ምክንያቱ ልነቅፍ ተኮይኑ በቃ እዚ ናይ ሃይማኖት ካብ ናይ ይበልፅ እዩ ይብሎ ማለት እዩ። ናይ ሃምደላ ኣግባብ ይኮነ እዮም ተኮይኑ ለለ ባእሲ ፀልኢ ንመፅና ከም ዝበሎ እስኪ ናብ መጨረሻ ቪድዮና ኮን ዝተወሰኑ ቪድዮታት እኒው ናብ ሰልጠነ ቪድዮ ለኒዮ ሰልጠነ እቲ ቪድዮ በብሓደ ዘርግሓዮ ይበዝሐና ኣሎ ምሕማይ ክጥዕመና ይብል ኣሎ። ኣረኣእያ ግን ካልእ ዓይነት ኣረኣእያ ኣሎ ርእዩ ኣሎ ሰልጠነ። እስኪ ሓሳብኩም ኮሜንት እናገለፅኩም። ፖለቲካ ማለት ሕዚ ሓንቲ ጓል ፖለቲከኛ ንፖለቲከኛ ክትኣተ ማለት ከምዚ ኣታተይ ከለዉ ከቢድ ዝኾነ ነገራት። እስኪ ብቻ ሓሳብኩም እስኪ ኮሜንት ላገለፅኩም። ይኹን እምበር ኣብ ማሕበራዊ ሚድያ ምስ ሰልጠነ ተታሒዙ ሓድሽ ሓበሬታ እንዳተሰራጨወ ይርከብ። ኣብ ትግራይ ብኣባላት ስለያን ድሕንነትን ኤርትራ መጥቃዕቲ ከም ዝተፈነወ እዩ ዝግለጽ ዘሎ። ይኹን እምበር ክቡራትን ፍትዋትን ተኸታተልትና፣ ሚድያና ከም ሚድያና ኣብዚ ጉዳይ ዝረኸቦ ጭቡጥ መረዳእታ ከም ዘመላኽቶ ሰልጠነ ኣብዚ ሕዚ እዋን ኣብ ከተማ መቐለ ከም ዝርከብን ይፍንስ ንዓኽ እንዳዘከርኩ ክገብራ ጀሚረ ሰበይ ተብለኒ ሓደ ኣውቶቡስ ዝዝውር ጓል። እዋ፣ ንዓይ ዳበይ ጌርካ ንትፈልጣ ንዓይ እንዳዘከርካ ንዓይ ዝዝክራ ክንዲ ሰበይትኻ በቃ ትዕላል ክዝክሮ። እዛ ሞኒካስ ሓቃ የብል። ዓይና እንዳሓሰየት እሳ ክድቅስ ከሎ ዓይና እንዳሓሰየት ወስኻ ተትርእዮ ሓደ ጎረወላዕ እዩ ተትርእዮ። ኣብኣ ነፊዑ። እዚ ኩሉ ሳልሳይ እግረይ ዘይጥቀመሉ በቃ። ማለትስ ምሳይ ክትንቁ ከላ ምሳይ በቃ ከምዚ ናትክስ ሰበይቲ ክረክብ ደሊ። መስርሕ ኣስርሕኪ ክንደይ ሳይዝካ ከስርሓልካ ብዘዘዋወር ድውረኒ እኳ ኣይደሊ። ዘዋሪ ኣውቶቡስ ዋሒድ። ሞኒካ ምንም መስመዕ የብላ። ኣብዚ እኒሀ ቪድዮ ከስክንረዮ። ቻይና፣ ኣቲ በጋል ቻይና፣ እንታይ ትገብሪ ሕጂ? Hello, Monica. Can you come over? And here you can say you have to ተቐይሕ ክልኽ ሳልሳይ ተደፍ ግብ ኣብል እየ። ሸርሙጣ። በዘን ግዜ ተኽንሕጎስ ክስእን ኢና። ባዕልና ንሰትዮ መስተ። But Monica, make on the lady. ኣነ ነዛ ወላ ዕፅው ኣብል እየ እዚ ቲክቶክ ዋላ ትዕፀው እየ እምበረይ። ኣይ ሕበሊ። ኣላ ፋቻ ረዚና ካሴት ታብየር። ወይ ሞኒካ ብቻ እስከም ትሪዋ ዘለኹም ዮ ጋይስ፣ ናብ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም ኣሕዋት። እዚ ቪድዮ ተተመችኩም ላይክ ላገበርኩም። ፒስ ይመችኩም።